ቅድሚ 5 ዓመት ኣቢሉ እዩ ዝኸውን። ክልተ ኣዴታት ወድን ጓልን ነብሲ ወከፍን ከክልተ ደቀን ኣብ ከባቢ 8 ክሳብ 12 ዝኸውን ዕድሚኦም ሒዘን ኣብ ትራንስፖርት ተሰቒለን ይጓዓዛ ነበራ። ካብ ዕላለን ከም ዝገመትክዎ ነዊሕ ዕሙቕ ዝበለ ሌላ እዩ ዘለወን ዝመስላ። ቤተሰብ እውን ክኾና ይኽእላ እየን። እቶም ቆልዑት እውን እንተ ክልተ ኣዋልድ ዓበይቲ ንበይነን ናፍቆተን ዕላለን የውጽኣ ነበራ። ሓጎሰን ኣብ ገጸን ይንበብ ነበረ። እቶም ክልተ ኣናእሽቱ ደቂ 8 ዓመት እውን ንበይኖም ኮፍ ኢሎም የዕልሉ ነበሩ። ተሰቒልናላ ዝነበርና ባቡር ሰብ እናውረደትን እናሰቐለትን እያ ትጓዓዝ ነበረት። እቶም ብድሕረይ ዝነበሩ ክልተ ንኣሽቱ ኣወዳት ድምጾም ኣትሕት ኣቢሎም ክዛረቡ ጀመሩ። ኣነ ግና ይሰምዖም ነበርኩ። ኣቓልቦይ ስለ ዝሰሓቡኒ ኸኣ የእዛነይ ክጸሉ ጀመርኩ። ብእንግሊዘኛ እዩ ነይሩ ዕላሎም። ትግርኛ ዝኽእሉ ኣይመስሉን። ምኽንያቱ ገለ ደልዮም ክሓቱ ከለዉ ኣዴታቶም እውን ብእንግሊዘኛ ይምልሳሎም ስለ ዝነበራ እየ። እንዳተበራረዩ እዮም ነናይ ገዝኦም ዘዕልሉ። ገለ ካብቲ ዕላሎም ድማ ማይ ዳድ ኣብ ሕንትሽትሹ ክበዝሕ ጸጉሪ ዘለዎ ኣደድ ሓቒፉ ክስዕመኒ ከሎ ጨና ብክል እዩ ዘብለኒ ይብል እቲ ሓደ ቆልዓ። በቃ ክዳኑ ኣብ ቅድመይ ክቕይር ከሎ የጽልኣኒ። እቲ ሓደ ቆልዓ ክርትም ኢሉ ይስሕቕ። ባባኻኸ ኣብ ቅድሜኻ ክዳን ይቕይር? ሓተቶ ነቲ ሓደ። እንድዒ መዓስ ከም ዝመጽእ ኣይርእዮን እየ። ደቂሰ ከለኹ እዩ ዝመጽእ። ደቂሱ ከሎ ኸኣ ማማ ናብ ቤት ትምህርቲ ትወስደኒ በለ እንዳስተንተነ። ሰብኣይ ኣዴኻ ድዩ? ኢሉ ሓተቶ። ብኣወንታ ርእሱ ነቕነቐሉ። ከብደይ ብልዕ ኣቢሉኒ። ነቦኻኸ ትረኽቦ ዶ? ሓተቶ እቲ ሓደ ቆልዓ ብሓውሲ ድንጋጸ ገይሩ። ሓንሳብ ሓንሳብ ጥራሕ ክብል መለሰሉ። ንዝተወሰነ ግዘ ኣብ መንጎኦም ጸጥታ ሰፈነ። ደቂሶም እዮም ዝኾኑ ኢለ ገሚተ። ሃንደበት ግን "I hate stepdad፣ ሰብኣይ ኣደይ ማራ እየ ዝጸልኦ" በለ። ቅድሚ ማማን ባባን ምፍትሖም እዚ ሰብኣይ ኣደይ ኩሉ ግዘ እዩ ምስ ባባ ይመጽእ ነይሩ። ደሓር ባባ ከየለ ክመጽእ ጀሚሩ። ቀትሪ ቀትሪ ምስ ማማ ደቂሱ ብዙሕ መዓልቲ ረኺበዮም እየ። ባባ ኸኣ ዘይፈልጥ። ንምንታይ ዘይትነግሮ? ክብል እቲ ሓደ ህጻን ጠየቖ። ከይፈላለዩ ፈሪሐ። ደሓር ምስ ማማ ኩሉ ግዘ እዮም ዝሰኽሩ ነይሮም። ለሚድናዮም እምበር ዋላ ሕጂ ኸማን ይሰኽሩ እዮም። እቲ ሓደ ቆልዓ ከምዚ ዓብዪ ሰብ እዩ ስቕ ኢሉ ዝሰምዕን ዝሓቶን ዝነበረ። እሞ ብኸመይ ደኣ ተፈላልዮም ዳሕራይስ? ሓተቶ። መን ከም ዝነገሮ እንድዒ እምበር ምስ ዓርኩ ከም ዝተወሸመት ፈሊጡ። ገዛ ገዲፉልና ኸይዱ። ንቑሩብ ግዘ ስቕ በሉ። ርኢኻ ኣለኻ፣ ባባ እንከሎ ሰንበት ሰንበት ኣብ ቤተ ክርስቲያን ከማን ንራኸብ ኔርና ሓቀይ? እወ በሎ። በቃ ንቤተ ክርስቲያን ዝወስደና የለን። ማማ ምስኡ ኩሉ ግዘ ምሸት ቀዳም ኣብ ሳሎን ክሰትዩ እዮም ዝሓድሩ። ሰንበት ንግሆ ንሳቶም ሰኺሮም ሓዲሮም ክሳብ ቀትሪ ከም ዝድቅሱን እንዳስካሕከሐ ነገሮ። ንማማኻ ትፈትዋ ዶ? ሓተቶ። ንማማ ማራ እየ ዝፈትዋ። ንምንታይ ምስ ባባ ዘይትዕረቒ ኢለ ሓቲተያ። ሓደ መዓልቲ ግና ባባኻ ክቐትለኪ እየ ስለ ዝበለኒ ከይቀትለኒ ፈሪሐ ኣይዕረቖን እየ ኢላትኒ። ባባኻ ሕማቕ ሰብ ድዩ? ሓተቶ እቲ ሓደ ቆልዓ። ኖ ኖ በለ ቅልጥፍ ኢሉ። ባባ ጥዑይ ሰብ እዩ። ክንበልዕ ከለና ጸሎት የግብረና። ሰንበት ንቤተ ክርስቲያን ይወስደና። ብዛዕባ ፍልጠትን ስነ ስርዓትን የምህረና ኢሉ ብኣብነት እንዳዘርዘረ ገለጸሉ። ባባ ደኣ ብዘይካ እቲ ናይ ሕንተሽተሹ ጸጉሪ ጨናዊ ምዃኑ ኣብ ቅድመይ ክዳኑ ዝቕየር እምበር ምስ ማማ ይፋተዉ እዮም። ብሓንሳብ ኢና ናብ ኩሉ ቦታታት ንኸይድ። ሕጂ ኸማን ምሳና ዘይመጸ ስራሕ ስለ ዝኾነ ጥራሕ እዩ ኢሉ ኣስተንፈሰ። ኣነ እኮ ንማማ ይቕሬታ እንተልክዮ ባባ ይቐትለክን እዩ ኢለያ እየ። ምኽንያቱ ሓደ መዓልቲ ንባባ ሓቲተዮ ነይረ። ንሱ ግና እንታይ ጌራትኒ ክቐትላ ይፈትዋ እንድየ ኢሉኒ። ማማ ግና ክትጥሕረኒ ደልያ በቃ ካብኡ ንድሕሪት ተዛሪበያ ኣይፈልጥን እየ በሎ። ጽቡቕ ኣይኮነን ክብል መለሰሉ። እሞ እንታይ ደኣ ክገብር ኢልካ? ከምኡ ዲኻ ክትገብር ንሓዋሩ? ሓተቶ እቲ ሓደ ቆልዓ። ምስ ዓበኹ ነዚ ሰብኣይ ኣደይ ሰጒገ ንባባ ክመልሶ እየ በለ ህጻን ጻዕዳ ልቡ። እቲ ሓደ ቆልዓ ጋዜጠኛ ዘይሓቶ ሕቶ እዩ የዝንበሉ ዝነበረ። እሞ ክሳብ ሽዑ ማማኻ ቆልዓ ተወለደትከ? ኢሉ ርእሱ ኣዘረሉ። ሰሰሪቐ ብጎቦ ዓይነይ ይሪኦም እየ ነይረ። ተኪዙ ብዝረኣኽዎ መጠን ከብደይ ብልዕ ኣቢሉኒ። እታ ጎረቤትና ኣርባዕተ ቆልዑ ተለውዋ፣ ኣርባዕቲኦም ድማ ነናቶም ኣቦ ኣለዎም። ኩሉ ግዘ እያ ክትቋዮም ትስማዕ። ጸላም እያ። ባባን ማማን ምስቶም ደቃ ክንጻወት ኣይፈቕዱልናን ነይሮም። ርኢኻ ኣለኻ፣ ኣብ ካልኣይ ክፍሊ ከለና ኣብ ገዛኹም ሕጉሳት እንተዘይኮንኩም ንዓና መጺኹም ንገሩና። ህጹጽ ኢመርጀንሲ እንተኾይኑ ግና 999 ደውሉ ክብሉና ከለዉ መምሃራንና ትዝክሮ ዶ በሎ። እወ በለ። እሞ ሕጉስ እንተዘይኮይንካ ከምኡ ግበር። ምናልባት እውን ነቦኻ ክመልሰልካ ይኽእል ይኸውን እዩ፣ መን ይፈልጥ በሎ። ዘረብኦም ዝውዳእ ኣይነበረን። ሕማቕ እንዳተሰምዐኒ ባቡር እንተስ ከይተፈለጠኒ እንተስ ቀልጢፋ ኣብ ናይ መገሻ ቦታይ ስለ ዝበጽሐት ሰሓቢ ዛንታ ዕላል ናይቶም ምጩዋት ቆልዑ ንድሕሪት ገዲፈዮ። ኩለንተንኦም ከኣ ካብ ዝኽረይ ከም ዘይሕከኽ ገይረ ሰኒደዮ ወረድኩ። ቆልዓ ምዕባይ ቀሊል ኣይኮነን፣ ብፍላይ ከኣ ኣብ ስደት። የግዳስ ኩለንትናና ክንህቦም ሞራላውን ግዴታውን ሓላፍነትና እዩ። ብፍላይ ከኣ ዘይስነ ምግባራዊ ባህሊ ኣብ ቅድሚ ቆልዑት ዘይምትግባር። እታ ኣብ ስድራ ቤቶም ዝረኣይዋ ምስ ዓበዩን ምስ ወለዱን ምስ ዘመዱን ኣብ ቅድሚ ደቆም ክገብርዋ ሕፍረት ኣይክስምዖምን እዩ። እቲ ምንታይስ ካብ እግሪ ተከሎም ምስኦም ተኾስኪሱ ዝዓበየ ጻህያይ ስለ ዝኾነ፣ ነቲ ዘይንቡር ከም ንቡር ተርጒሞም እዮም ዝወስድዎ። ኣብ መወዳእትኡ እቶም ወለዲ ዘኽብሮም ዘይኮነ ጽፍዒት ዘላህሞም እዮም ዘዕብዩ ማለት እዩ። ንእሽቶ ምኽሪ ኣመሓላሊፈ ክኸውን ተስፋ ይገብር። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።